ማእኸል ንግድን ውዕውዕ ማሕበረ ቁጠባ ምትእስሳርን ምንባራ እውን ብዙሓት መዛግብቲ ታሪክ ይገልጹ። ካብ ማእኸል ሃገር ናብ ገማግም ባሕሪ ኣብ ዝተዘርግሐ ናይ ንግድን ቁጠባን ስርዓት እዛ ከተማ እዚኣ ከም ሓንቲ ማእኸልን ከም ሓንቲ መመሓላለፊት መንገድን ናይ ባዕላ ግደ ነይርዋ። ኣብ ዘበን ምቅርማት ኣፍሪካ እዛ መሬት እዚኣ ዝሓቆፈቶ ቅያ እቲ ዝገዘፈ መፀውዒ ስማ ኮይኑ ቐፂሉ እዩ። ኩናት ዓድዋ ንመራሕቲ ኣሃዳዊት ኢትዮጵያ ፖለቲካዊ ዓወት ንተጋሩ መራሕቲ ኩናት መግለፂ ልዑል ጅግንነትን ፅንዓትን ንባዕዳዊት ገዛኢት ጣልያን ድማ ካብ ባስዕረት ነይሩ መባል ይከኣል። ወሳኒ ናይ ፖለቲካ ናይ ማሕበረሰብን ታሪክን ነጥብ ግን ኣሎ። ኩናት ዓድዋ ኣብ ክልቲኡ ትግርኛ ተዛረባይ ህዝቢ ብትኽክል እንታይ የርፍ እዩ? ሚእቲ ዓመት ዝቐፀለ ዛንታ ኩናት ዓድዋ እንታይ ይመስል? እዚ ኣብ 2013 ዓ.ም ዝተኣወጀ ኩናት ትግራይ እንታይ ግደ ነይርዎ? ቲቢኤስ ወርቃዊ ካብ ከተማ ዓድዋ ኣብ ቀረባ እዋን